ደሞዝካ ወርሒ ከይመለአት ይውድአካ ድዩ? ንስኻ ንገንዘብ ዘይኮነስ ገንዘብ ንዓኻ ክሰርሐልካ ይግባእ። ሓደ ኣታዊ ጥራይ ምህላው ካብ ድኽነት ሓንቲ ስጉምቲ ጥራሕ ርሒቕካ ምህላው ማለት እዩ። ካብዚ ናይ ናብራ ዕንክሊል ወፂኻ ናብ ናይ ፋይናንስ ናጽነት ንምብጻሕ እዞም 5 ሚስጥራት ክትፈልጦም ኣለካ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድአልኩም ድማ ኣነ ሓፍትኩም ሊድያ እየ። ነዚ ቻናል ሓድሽ እንተኮይንኩም ሰብስክራይብ ግበሩ። ሃብታም ንምዃን ወይ ድማ ናይ ፋይናንስ ናጽነት ወይ ፋይናንሻል ፍሪደም ንምብጻሕ ዝሕግዙ 5 ኣገደስቲ ነጥብታት እዞም ስዕቡ እዮም። እቲ ቀዳማይ ቀጻሊ ምምሃርን ንባብን። መብዛሕትኦም ዓውትን ሃብትን ዘጥርዩ ሰባት ንባብ ከም መዘናግዕ ጥራይ ዘይኮነስ ከም ቀንዲ መሳርሒ ዕቤት እዮም ዝጥቀሙሉ። እዚ ልምዲ እዚ ስለምንታይ ኣገዳሲ ይኸውን? ፍልጠት ሓይሊ እዩ። ዓለም ብቕጽበት ትቀያየር ስለ ዘላ ብዛዕባ ፋይናንስ፣ ንግዲ፣ ቴክኖሎጂን ካልእ ዓውድታት ዘለካ ፍልጠት ብዝወሰኸ መጠን ዝሓሸ ውሳነታት ክትወስን ትኽእል። ክእለትካ ንምዕባይ ሃብታማት ሰባት ካብቲ ትማል ዝነበርዎ ሎሚ ዝበለጹ ክኾኑ ይጽዕሩ። ብንባብን ትምህርትን ኣቢሎም ድማ ሓደሽቲ ክእለታት የጥርዩ። ናይ ኣተሓሳስባ ለውጢ መጽሓፍቲ ብዛዕባ ዓወትን ዕቤትን ዘለዎም ሰባት ታሪኽን ስትራቴጂን ስለ ዘርእዩኻ ኣተሓሳስባኻ ካብ ኣይከኣልን እዩ ናብ ከመይ ገይረ ክኽእሎ ክቕየር ይገብሮ። ብግብሪ ከመይ ክትጅምሮ ትኽእል? መዓልታዊ እንተወሓደ ካብ 30 ክሳብ 60 ደቂቕ ንንባብ ወይ ንትምህርቲ። ንኣብነት ብዛዕባ ኢንቨስትመንት፣ ምሕደራ ገንዘብ ወይ ኣብ ስራሕካ ዘሎ ሓደሽቲ ነገራት መደብ ቴሌቪዥን ካብ ምርኣይ ወይ ኣብ ማሕበራዊ ሚድያ ግዜኻ ካብ ምጥፋእ ተቆጢብካ ነቲ ግዜ ኣብ ትምህርቲ ተውዕሎ። እቲ ካልኣይ ዝተፈላለዩ ናይ ኣታዊ ምንጭታት ንሃብቲ ኣብ ዝግበር ጉዕዞ ካብቶም ኣዝዮም ወሰንቲ ስልትታት ሓደ እዩ። ኣብ ሓደ ደሞዝ ጥራይ ተጸጊዕካ ምንባር ንፋይናንሳዊ ውሕስነትካ ኣብ ሓደጋ ምውዳቕ ማለት እዩ። መብዛሕትኦም ዓወታት ዘመዝግቡ ሰባት ብውሕድ ካብ 3 ክሳብ 7 ዝኾኑ ዝተፈላለዩ ናይ ኣታዊ ምንጭታት ኣለዎም። ስለምንታይ እዩ ዝተፈላለዩ ናይ ኣታዊ ምንጭታት ዘድልዩ? ሓደጋ ንምቕናስ። ኣብ ሓደ ደሞዝ ጥራይ ኣታዊ እንተሊካ እቲ ትካል እንተዓፅዩ ወይ ካብ ስራሕ እንተተሰጊካ ኣታዊኻ ብኡ ንብኡ ዜሮ ይኸውን። ዝተፈላለዩ ምንጭታት ምስ ዝህልወካ ግን ሓደ ምንጪ እንተተዓፅዩ እቶም ካልኦት ይድግፉኻ። እዚ ንህይወትካ ዓብዪ ውሕስነት ይህባ። ንሃብቲ ዝግበር ጉዕዞ ንምቅልጣፍ ሓደ ደሞዝ ንወፃኢታትካ ጥራይ ክሽፍን ይኽእል ይኸውን። ተወሳኺ ኣታዊታት ምስ ዝህልወካ ግን እቲ ተወሳኺ ገንዘብ ንወፃኢታትካ ዘይኮነስ ንቁጠባን ንዝዓበየ ወፍርን ክውዕል ስለ ዝኽእል ቀልጢፍካ ሃብታም ክትኸውን ትኽእል። ናይ ኣእምሮ ሰላም ንምርካብ እንተተባረርኩኻ ወይ ደሞዝ እንተዘይተኸፈልኩኻ ዝብል ስጋት ይጠፍእ። እዚ ድማ ኣብ ስራሕካ ብትብዓት ክትሰርሕን ብቑዕ ውሳነታት ክትውስንን ሓይሊ ይህበካ። ኣብ ግዜ እርጋን ወይ ዕረፍቲ ውሕስነት ንምርካብ ንጡፍ ስራሕ ክትሰርሕ ዘይትኽእለሉ ግዜ ክመጽእ እዩ። እቶም ብጎኒ ዝሃነጽካዮ ምንጭታት ግን ንስኻ ከይሰራሕካ ኣታዊ ምምጻእ ይቕጽሉ። ዓይነታት ናይ ኣታዊ ምንጭታት ኣታዊ ብሰፊሑ ኣብ ክልተ ይምደቡ። እቲ ቀዳማይ ንጡፍ ኣታዊ ወይ ኣክቲቭ ኢንካም ግዜኻን ጻዕርኻን ሂብካ እትረኽቦ ገንዘብ። ደሞዝ እቲ ቀንድን ልሙድን ምንጪ። ተወሳኺ ስራሕ ካብ ስራሕ ወጻኢ ብትርፊ ሰዓት እትሰርሖ ስራሕ ንኣብነት ኮሚሽን ወይ ንኡስ ንግዲ። እቲ ካልኣይ ተግብሮ ኣታዊ ወይ ፓሲቭ ኢንካም ሓንሳብ ምስ መስረትካዮ ንስኻ ብዙሕ ከይደኸምካ ባዕሉ ገንዘብ የምፀልካ። ንኣብነት ካብ ገዛ ወይ ካብ ንብረት ዝርከብ ኣታዊ፣ ዲጂታል ኣታዊታት ብኢንተርኔት ዝርከብ ኣታዊ ንኣብነት ዩቲዩብ፣ ወለድ ኣብ ባንክ ዝተቐመጠ ገንዘብ ዝወለደ ትርፊ። ከመይ ጌርካ ይጅመር? ካብ ሓደ ጀምር። ኩሉ ብሓንሳብ ክትጅምር ኣይትፈትን። ነቲ ዘለካ ስራሕ ከይገደፍካ ሓደ ተወሳኺ ስራሕ ጀምር። ክእለትካ ተጠቐም። ብምንታይ ክእለት ኢኻ ተወሳኺ ኣታዊ ክትረክብ ትኽእል? ጽሕፈት፣ ስእሊ፣ ቴክኖሎጂ፣ ንግዲ። ነዚ ዘለካ ፍልጠት ናብ ገንዘብ ቀይሮ። ንቁጠባኻ ኣዋፍሮ። ካብ ደሞዝካ ዝተረፈ ገንዘብ ኣብ ክንዲ ምቕማጥ ትርፊ ናብ ዘምጽእ ስራሕ እትዎ። እዚ ማለት ገንዘብካ ባዕሉ ካልእ ምንጪ ኣታዊ ይኸውን ኣሎ ማለት እዩ። ኣብ ሓደ ምንጪ ኣታዊ ጥራይ ምጽጋዕ ልክዕ ከም ሓደ እግሪ ደው ምባል እዩ። ብቐሊሉ ክትወድቕ ትኽእል ኢኻ። ዝተፈላለዩ ምንጭታት ምፍጣር ግን ልክዕ ከምቶም 4 እጋር ዘለዎም ጣውላ እዩ። ድልዱል ዘተኣማምን። ሃብታም ክትኸውን ተደሊኻ ኣታዊታትካ ክባዝሑን ካብ ዝተፈላለየ ኣንፈት ክመፁን ስራሕ። ሓደ ምንጪ ኣታዊ ጥራይ ምህላው ናብ ድኽነት ዝቐረበ ስጉምቲ እዩ። እቲ ሳልሳይ ትሕቲ ዓቕምኻ ምንባር። ንሃብቲ ኣብ ዝግበር ጉዕዞ እቲ ዝዓበየን ኣዝዩ ኣገዳስን ናይ ጠባይ ሚስጥር እዩ። ብዙሓት ሰባት ሃብቲ ማለት ብዙሕ ገንዘብ ምጥፋእ፣ ዝኸበረ ክዳውንቲ ምኽዳን ወይ ዘመናዊት መኪና ምዝዋር ይመስሎም። እቲ ናይ ሓቂ ሃብቲ ግን እቲ ኣብ ጅባኻ ወይ ኣብ ወፍሪ ተረፍ ኮይኑ ዝተረፈ ገንዘብ እዩ እምበር እቲ ዘጥፋእካዮ ኣይኮነን። ስለምንታይ ትሕቲ ዓቕምኻ ምንባር ዘድሊ? ንቁጠባን ወፍርን ባይታን ንምፍጣር።
هابت زهنص كابت استرفى جنزبيو كابت اترخب أتوي 100% تدفيخايو كنت يزأكل مليوناتكو أنت أتوها هابتخا زيرويو تحت عقمخا كتنبر خلخا ترى إخا نمتع إخا زخون زر كلوا كزخل كابتي ناينا برعن كليل الموزع بزح سب أتوي بس وسخة بأمة النبرو يعبي زحاشا جزاي كارا زخبر مقبي بلع إز مالتكن داقماي نجنزب باري خونا اللو مالتيو مغنياتو اتزعبي وطيتات نمشفان دو كيبلا كسرح سلز قداج تحتي عقمها من بارقن كاب زناي وطيتات سنسلتي وطاكا كاب عدان مدحان كاب عقمها نلعل من بار مالت ما بزحتو إيزي بلقاح وي بعدان من بار مالتيو تحتي عقمها كتنبر خلخاقن بزلكا تتقام إز دما كاب ناي عدا ولدن ساطن نتاي قبركا ناي حقي ناصنت نمركا ناصنت مالت زدل خايم عداك زي كونس زدل خاي نجر كتكبر زخلكا فاينانس عقم مهلاوي تحت عقم خان بالمنبر زأكب خاي جنزب صباح سرح كتغير ويناي جزء رسخان نجر كتجبر تبعت يبكى اتزعبي يصلاي لايف ستايل انفليشن إذا مالت أتاوي خاكوس خلو وصايتا تخون مع رؤكوس مقبار مالتيو نابنت دوموسخا 10,000 خلو وصايخا 8,000 نيرو نبل دوموسخا ناب 20,000 مسعبيقن وصايخا ناب 18,000 انت ديبو نسخا جانا أبتو زنبر خايناي دخلنا الدرجة لخا مالتيو اتتباباو سقبتغن أتاويخا 20,000 مسخونا وصايخا أبتو 8,000 و 10,000 يسخايو بمصرح نتسترف جنزب أبصرح مو عليو هابتا ممثال هابتا مخان زلو فالالاي أمونغو بزح جنزب زتفق سبن بزح هابتو زلو سب عبي فليلالو هابتام زمسلو زخبره مكينا زخبره ساعات زخبره كدان يغزو مبزحتي غيزي ግን ኣብ ባንኪ ገንዘብ የብሎምን ወይ ብዙሕ ዕዳ ኣለዎም ናይ ሓቂ ሃብታማት ድማ ብዙሕ ግዜ ተራ ኣነባብራ ይነብሩ ገንዘቦም ኣብ ዘይርአ ነገራት ከም መሬት ወይ ንግዲ የውዕልዎ ዝበዝሑ ሃብታማት ንዓመታት ሓንቲ መኪና ዝጥቀሙን ብቁጠባ ዝነብሩን እዮም ከመይ ጌርካ ይትግበር ንዝብል ካብ ሰብ እንታይ ይብለኒ ውፃእ ንሰባት ንምምሳጥ ኢልካ ገንዘብ ኣይተጥፍእ ቅድሚ ምግዛእካ ሕሰብ ሓደ ነገር ክትገዝእ ከለካ እዚ የለኒ ድዩ ወይስ ኣነ እዩ ዝደልዮ ኢልካ ሕተት ኣብ ልምዲ ኣተኩር ሓዳሽ መኪና ካብ ምዕዳግ ኣብ ክእለትካ ወይ ኣብ ወፍሪ ምውዓል ዝያዳ ዋጋ ከም ዘለዎ ኣሚንካ ተለማመዶ ትሕቲ ዓቕምካ ምንባር ማለት ጥሜት ማለት ዘይኮነስ ጥበባዊ ምሕዳር ማለት እዩ ሎሚ ካብ ዓቕምካ ንታሕቲ ብምንባር እትኸፍሎ ዋጋ ጽባሕ ካብ ዝኾነ ሰብ ንላዕሊ ናፃ ኮይንካ ንኽትነብር ይኽእለካ ሃብታም ንምምሳል ካብ ትቃለስ ሃብታም ንምዃን ፃዓር እቲ ራብዓይ ናይ ህፁፅ እዋን ገንዘብ ምውህላል ንሃብቲ ኣብ ዝግበር ጉዕዞ ከም ናይ ፋይናንስ ዋልታ ኮይኑ የገልግል ብዙሕ ሰብ ሃብቲ ንምውህላል ጥራይ ይፅዕር እምበር ነቲ ዘፅርዮ ሃብቲ ካብ ድንገታዊ ሓደጋታት ንምክልኻል ኣይዳሎን እዩ ናይ ህፁፅ እዋን ገንዘብ ማለት ንስራሕ ወይ ንወፍሪ ዘይኮነስ ንዘይተፀብኻዮም ፈተናታት ጥራይ ተባሂሉ ተፈልዩ ዝቕመጥ ገንዘብ እዩ ስለምንታይ እዩ ናይ ህፁፅ እዋን ገንዘብ ዘድሊ ካብ ዘይተፀብኻዮም ፍጻሜታት ንምክልኻል ህይወት ኩሉ ግዜ ከም ዝወጠንካዮ ኣይኮነትን ሃንደበታዊ ስራሕ ምስኣን ናይ ጥዕና ፀገም ናይ መኪና ወይ ናይ ገዛ ዕንወት ወይ ድማ ህፁፅ ናይ ስድራ ቤት ጉዳይ ከጋጥም ይኽእል እዩ ኣብዚ ግዜ እዚ እቲ ዘቐመጥካዮ ገንዘብ ካብ ጭንቀት የድሕነካ ካብ ናይ ዕዳን ሰንሰለት ንምውፃእ ሓደ ፀገም ከጋጥም ከሎ እኹል ናይ ህፁፅ እዋን ገንዘብ እንተዘይብልካ ዘለካ እንኮ ምርጫ ካብ ሰብ ምልቃሕ ወይ ልዑል ወለድ ዘለዎ ልቃሕ ምውሳድ እዩ እዚ ድማ ነቲ ንዓመታት ዝለፍዕካሉ ቁጠባ ንድሕሪት ይመርሶ ናይ ህፁፅ እዋን ገንዘብ ግን ካብዚ ናይ ዕዳ መፈንጥራ ይከላኸለልካ ንዘለካ ወፍሪ ንምክልኻል ገንዘብ ኣብ ዘለካ እዋን ናይ ህፁፅ እዋን ገንዘብ እንተዘይብልካ ነቲ ኣብ ስራሕ ዘውዕልካዮ ንብረት ገዛ መሬት ብሕሱር ዋጋ ክትሸጦ ትግደድ እዚ ማለት ንመጻኢ ሃብትካ ትሸጦለካ ማለት እዩ እቲ ዘቐመጥካዮ ገንዘብ ግን ወፊርካ ከይተተንከፈ ክፀንሕ ይርድአካ ናይ ኣእምሮ ቅሳነት ዘተኣማምን ገንዘብ ከም ዘለካ ምስ ትፈልጥ ንህይወት ብምትእምማን ትገጥማ እዚ ቅሳነት እዚ ድማ ኣብ ስራሕኻን ኣብ ንግድኻን ብዝያዳ ውፅኢታዊ ክትኸውን ይኽእለካ ክንደይ ዝኣክል ገንዘብ ክኸውን ኣለዎ ንዝብል ካብ 3 ክሳብ 6 ወርሒ ናይ መነባብሮ ወፃኢታትካ ዝሽፍን ክኸውን ኣለዎ ንኣብነት ወርሓዊ ንምግቢ ክራይ ገዛ መጓዓዝያን ካልእን 10,000 ትጥቀም እንተኮይንካ ኣብ ባንኪ ብውሕድ ካብ 30,000 ክሳብ 60,000 ቅርሺ ክህልወካ ኣለዎ ኣብ ኣዝዩ ስግኣት ዘለዎ ስራሕ እንተለካ ግን ክሳብ ናይ 12 ወርሒ ወፃኢታት ምቕማጥ ዝበለፀ እዩ እዚ ገንዘብ እዚ ኣበይ ይቕመጥ ንዝብል ናይ ህፁፅ እዋን ገንዘብ ክልተ ዋና ባህርያት ክህልዎ ኣለዎ ውሕስነት ኣብ ስግኣት ዘለዎ ስራሕ ወይ ወፍሪ ክውዕል የብሉን ቀሊል ተበፅሕነት ፀገም ምስ ዘገጥመካ ብኡ ንብኡ ክትረኽቦ ትኽእል ክኸውን ኣለዎ ንኣብነት ኣብ ባንኪ ወይ ቁጠባ ሕሳብ
ናይ ህፁፅ እዋን ገንዘብ ምውህላል ማለት ንመጻኢኻ ውሕስና ትገብረሉ ኣለኻ ማለት እዩ። ሃብታም ምዃን ማለት ብዙሕ ገንዘብ ምእካብ ጥራይ ዘይኮነስ ነቲ ዝጥረኻዮ ሃብቲ ካብ ዝኾነ ፈተና ክትከላኸለሉ ምኽኣል እውን እዩ። ፀሓይ ከላ ጽላልካ ኣዳሉ ከም ዝበሃል ኩሉ ሰላም ከሎ ነዚ ገንዘብ እዚ ኣዋህልሎ። እቲ ሓምሻይ ትዕግስተኛን ስነ ስርዓት ዘለዎ ምዃን ንሃብቲ ኣብ ዝግበር ኩዕሶ እቲ ኣዝዩ ወሳኒ ዝኾነ ናይ መንፈስ ሓይሊ እዩ። ዝኾነ ሰብ ንኹሎም ዝሓለፉ 9 ነጥብታት ባጀት፣ ቁጠባ፣ ወፍሪ ክፈልጦም ይኽእል እዩ። እንተኾነ ግን ብዘይ ትዕግስትን ስነ ስርዓትን እቶም ቴክኒካዊ ፍልጠታት ዋጋ የብሎምን። ሃብቲ ምፍጣር ልክዕ ከም ምልማዕ ገረብ እዩ። ሎሚ ተኸልካዮ ጽባሕ ፍረ ኣይትረክብን። ከመይ ጌርካ ስነ ስርዓት ትሃንጽ? ንእሽቶ ዓወታት ኣኽብር። እቲ ዓብዪ ዕላማ ርሑቕ ስለ ዝኾነ ነቶም በብወርሒ እትቁጥቦም ኣናእሽቱ ገንዘብ ከም ዓብዪ ዓወት ራእዮም። ቀጻሊ ምምሃር ብዛዕባ ፋይናንስ ብዝያዳ ምስ ትምሃር ስለምንታይ ትዕግስ ከም ዘለካ ብዝያዳ ትርድኦ። ሃብቲ ጉዕዞ እምበር ፍጻመ ኣይኮነን። ሃብታም ምዃን ማለት ሓደ መዓልቲ ሎተሪ ምብጻሕ ማለት ዘይኮነስ ንዓመታት ዝተለማመድካዮ ጥዑይ ናይ ፋይናንስ ጠባይ ውፅኢት እዩ። ሓደ ስነ ስርዓት ዘለዎ ሰብ ሎሚ ደሞዙ ንእሽቶ ትኹን ዓባይ ነቲ ውጥኑ ብዘይ ምስልቻው ይትግብሮ። ትዕግስቲ ማለት ዝኾነ ነገር ክመጽእ ኢልካ ብኢድካ ተጣሚርካ ምጽባይ ዘይኮነስ እትገብሮ ዘለካ ስራሕ ውፅኢት ክሳብ ዘርኢ ተስፋ ከይቆረፅካ ምጽናዕ ማለት እዩ። ስነ ስርዓት ድማ እቲ ክገብሮ እየ ዝበልካዮ ነገር ስምዒትካ ይደልዮ ኣይደልዮ ብዘየግድስ ምትግባር እዩ። ንሎሚ ዘዳለኸልኩም መደብ እዚ ይመስል። እዛ ቪድዮ ጠቃሚት ኮይና እንተረኺብኩማ ላይክ ትገብሩ ኣይትረስዑ። ንቐጻሊ ተመሳሳሊ ትሕዝቶታት ንምክትታል ድማ ሰብስክራይብ ብምግባር ስድራ ቤትና ኾኑ። ዝኾነ ርእይቶ ወይ ሕቶ እንተልይኩም ኣብ ኮሜንት ሴክሽን ጻሕፉለይ። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።